راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرى سمعتي نايلومي حموس شوعات ميازيا كل تشحن عسران كل فنونا يفلم الله كم وترو زينا كان قدمينا أرستات نهو بايتو كونغرس أمريكا بقدا إثيوبيا وساني كبلو مديبوز نبري ندفع حقتات نابكا لأوان ناسقاقيرو حالتات إثيوبيا بلعل تولادو تقراي زري مسمسنات زيز بسبب قبنات كم تفتسمو تتابغتي سباو مسلات وغيسوم نسران شوعات عامتات نبوركينا فاسو زمرحي بريزيدنت نبر بلايز كامباوري نحلفت كأسر تفريدو هذه إذاعة إرنا زينب زرزر بايتو وكلت حزب أمريكا وي كونغرس مس كوينات تግራይ ተታሒዙ ኣብ ልዕሊ መንግስቲ ኢትዮጵያ ውሳኔ ክህበሉ መዲቡን ዝነበረ ብኤችአር 36 ባዶ ከምኡ ድማ ኤስ 3199 ዝፍለጥ ንድፈ ሕግታት ናብ ካልእ እዋን ከም ተሰጋገረ ተሓቢሩ እቲ ኮንግረስ ነቲ ናይ ውሳኔ መደብ ከም ዘናውሖ ዝተገልጸ ኣብ ኢትዮጵያ ምእንቲ ሰብኣዊ ሓገዛት ተወሲዱ ዘሎ ተበግሶ ምቁራጽ ኩናት ዘምጾ እወታዊ ምዕባለታት ንምግምጋም ምዃኑ ኣብ ኣፍሪቃ ላዕለዋይ ዲፕሎማሰኛ ኣሜሪካ ዝነበረ ቲቦር ናጂ ብትዊተር ኣረዲዩ ባይቶ ወከልቲ ህዝብን ሰኔትን ኣሜሪካ ነቲ ንድፈ ሕግታት ናብ ካልእ እዋን ንምስጋር ኣብ ስምዕ ምብጽሖም እዩ ተሰሚዑ እቲ ኣብ ልዕሊ መንግስቲ ኢትዮጵያ ተወሳኺ እገዳን ካልእ ስጉምታትን ንምውሳድ ዝዓለመ ንድፈ ሕግታት ኣብ ዝሓለፈ ዓመት ወርሒ ሕዳር ብኣባላት ባይቶ ሰነትን ኮንግረስን ሰልፊ ዴሞክራት ብመልክዕ ዕማሜ ከም ዝቐረበ ይዝከር እቲ ንድፈ ሕግታት ኣብ ኩናት ትግራይ ኣውራ መሻርክትን ዘሎ መንግስቲ ኤርትራ እውን ዝተናኸፍ ምዃኑ እዩ ዝጥቀስ መንግስቲ ኢትዮጵያ ምንዋሕ ውሳኔ ናይቲ ንድፈ ሕግታት ብእወታ ከም ዝርዮ ብምጥቃስ ጠቕሊሉ ክእልህ ጻዕርታቱ ከም ዝቕጽል ማዕከናት ዜና ናይቲ መንግስቲ ገሊጸን ሓይልታት ጸጥታ ኢትዮጵያ ኣብ ልዕሊ ተወላዶ ትግራይ ዘርኢ ምስ ምጽናት ክጽብጸብ ዝኽእል ገበናት አንጻር ሰብኣውነት ከም ዝፈጸሙ ንእዋናዊ ጸብጻብ ኣምነስቲ ኢንተርናሽናልን ሂውማን ራይትስ ዎችን ብምጥቃስ ዘኣፍሪካን ሪፖርት ኣቃሊሑ ካብ ሕዳር 2020 ናትሒዙ ኣብ ዝተወልዐ ኩናት ትግራይ ሓይልታት ጸጥታ መንግስቲ ጥራይ ዘይኮኑ መሻርክቶም እውን ገበናት አንጻር ሰብኣውነት ከም ዝፈጸሙ እዩ እቲ ጸብጻብ ጠቒሱ ተወላዶ ትግራይ ግዳያት ጀምላዊ መቕተልቲ ጾታዊ ዓመፅ ዝምታ ንብረትን ካልእ ግፍዕታትን ከም ዝኾኑ ዘተሓሳሰበ እቲ ጸብጻብ ካብ ምዕራብ ትግራይ ብሓይሊ ከም ዝተሰጎጉ ኣመልኪቱ እዘን ክልተ ዓበይቲ ኣህጉራውያን ትካላት ተጣበቕቲ ሰብኣዊ መሰላት ኣብዚ ዝሓለፈ 15 ወርሕ ግዳያት ዝርከብዎም ልዕሊ 400 ሰባት ብምዝራቤን ነዚ ጸብጻብ ኣዳልየኖ ኣብ ትግራይ ሓይልታት መንግስቲ ኢትዮጵያ ፍሉይ ሓይሊ ምሓራን ሰራዊት ኤርትራን ብዝፈጸሞ ዝተዋሃደ መጥቃዕታት ተወላዶ ትግራይ ግዳያት ዘስካሕክሕ ቀትለት ዓመፅ ስንክልናን ስደትን ከም ዝኾኑ ብተደጋጋሚ ክጥቀስ ጸኒሑ ብፍላይ ኣብ ምዕራብ ትግራይ ሚሊሻታት ኣምሓራ ዝፈጸምዎ ገበናት ምስ ዘርኢ ምጽናት ክጽብጸብ ከም ዝኽእል ዝጠቐሱ ዝተፈላለዩ ተጣበቕቲ ሰብኣዊ መሰላት ብነጻ ኣህጉራዊ ኣካል ክጻረ ይጽውዑ ን27 ዓመታት ንቡርኪና ፋሶ ዝመርሐ ፕሬዚደንት ነበር ብላይዝ ካምፓወረን ክልተ መሻርክቱን ንሕልፈት ክእሰሩ ወተሃደራዊ ቤት ፍርዲ ብረቡዕ 6 ሚያዝያ ብይን ሂቡ እቲ ኣብ 1987 ብወተሃደራዊ ዕልዋ ስልጣን ዝጨበጠ ፕሬዚደንት ነበር ብቀትለት ናይቲ ሓደ ካብ ህቡባት ሰውራውያን ኣፍሪቃ ምዃኑ ዝንገረሉ መራሕቲ ሃገር ዝነበረ ቶማስ ሳንካራ ተኸሲስዩ ጉዳዩ ኣብ ከተማ ጓድጓ ኣብ ዝቖመ ወተሃደራዊ ቤት ፍርዲ ክረአ ጸኒሑ አንጻር ዕብለላ ኤውሮጳ ኣብ ኣፍሪቃ ተሪር መርገጽ ዝነበሮ ቶማስ ሳንካራ ብምትሕባር ምዕራባውያን ሓይልታት ኣብ 1987 ኣብ ዝተቐንጸለሉ ብላይዝ ካምፓወሬ ቀንዲ ካብ ተዋሳእቲ ምንባሩ እዩ ዝውቀስ ድሕሪ ቅንጸላ ቶማስ ሳንካራ ን27 ዓመታት ኣብ ስልጣን ጸንሐ ፕሬዚደንት ነበር ካምፓወሬ ነተወሳኺ ዓመታት ኣብ ስልጣን ንምቕጻል ቅዋምቲ ሃገር ክቕይሮ ኣብ ዝፈተነሉ እዋን ህዝቢ አንጻሩ ብዘካየዶ ተቃውሞን ኣድማን ኣብ 2014 ስልጣኑ ሓዲጉ ናብ ኣይቮሪ ኮስት ሃዲሙ ቀዳማይ ሚኒስተር ሃገር ዝነበረ ሮሽማር ክርስቲያን ካቦረ ድማ ንዑብ ምትካ ክሳብ ጥሪ 2022 ፕሬዚደንት ቡርኪና ፋሶ ነይሩ ብፖል ሄንሪ ደምባ ዝምራሕ ሰራዊት ሃገር ኣብ 24 ጥሪ 2022 ወተሃደራዊ ዕልዋ ብምክያድ ብምርጫ መንግስቲ ክሳብ ዝቐውም ብግዚያውነት ኣብ ስልጣን ይርከብ ካብ 2016 ናትሒዙ ናይ ኣይቮሪ ኮስት ዜግነት ከም ዝወሰደ ዝንገረሉ ፕሬዚደንት ነበር ካምፓወሬ ኣብ ልዕሊኡ ዝተመስረተ ክስታት ፖለቲካዊ ክብል ክነጽጎ ይጸኒሑ كابرا سمعتنا زينا تزازيملو مدب من اسيات نسخة حدي كابتون بزحاتيخا اتبل مصحف مز درسن ابي محبرا ميديا نهنصت من اسيات زنقاقح زعباتات بمدهساس زفلطن من اسي دانيال بيتروس علال اكايدالا حجون مكتالكم كتقصلو دقيمنا نعدم مدب من اسيات عبريدي رنا
سلام زخبركم سمعتي رادي إرنا بحفشة بفلاي كأتختاتلت مدب منسيات كما يتقنيو حمس كوينو نعاكم يخوني أمزبلنا مدبات هزنا بساعتنا ترخيبنا لنا كسافت أمي مدباتنا مسانا خد تصانحو بخبر زعدمكم أخبرت محاري سنة تصانحوت مدب منسيات عبريدي إرنا زخبركم تختاتلتي مدب منسيات نلو معلتم بقرا مدبكم مدب منسيات منسي دانيال بيتروس كاب كندا بزعباتي نعلت 9 ميازيا اب هاجر هولاند ككايدو تحسيبو زلو مدب املكيتنا نحصير تصانحوت عديمنا يالونا منسي دانيال بيتروس حلف عمد نسخه حدا خبتم بزحات يخاطب المصحف احتيمو نيرو كمون ام محبراو ميديا استفلاليو نهنصت منسيات زتكورو زعباتات انقاقحي بزخونه منقد زقرب نطف منسيو دانيال اتخاب كل زلليلو بتبعات حسابات كان جزاء رأسخان مقلاصن بعبيو خا منبابنيو مس دانيال نزهلونا صانحيتن بار نمكتتالكم دقيمنا نعدم سلام داني وانا منقصاصات كحيسكا نزهلونا حصير صانحيت فقدنيا سلازخون كبشم تخاتلت مدب منسيات كمسكنا كافتو كميل لخا مجمريا بخميل لخا خجمر سلام اخبيري كميل لخي انا املاح مسكن بتاعمي صبا الله كارا اكسي سالسا اكسي مرخبنا دما ازي دسيلني ورحت صديا خمي تقبلوا لخا بتاعمي صبا بانا وجن قرو دينا حجي ناب وعي ويرما موت كزنا نخير على سلاز دسد مصحف كان نسخه حدا كابتن بزحات خابت حتم درجه عمتا دغير حقين تتغاغي ارمني عمتا غير الله مشط خمي كيدو تشيطا دصبو ناي سبات ريتوتات كخمي مصيكا اخبيري يا صبو علخي كبابي عمت علات 26 جنبوت سلازنبر ممرقتا درجه عمت غير الله مالتيو بمغزال كاب تطبخون لعلي صانيحني بفلاي تي اتوكروز قبله نام منسيات نيرو تم منسيات كاني كاب بيتين العلي انببتي ويد ما تقداسنه تحريرهم رخيبه لذي نعم زياده كمسغنوم يدل مالتي ስለዚህ ብጣዕሚ ጽቡቕ ነይሩ ክብል ይኽእል ያ ብፍላይ ዝመሰጠትካ ካብ ሓደ መንእሰይ ዝመፀትካ ወይ ካብ ክልተ ክትኸውን ትኽእል ኢኻ ሓደ ክልተ ኣብነታት እስከጥቀሰለይ ዝመሰጠካ ርእይቶ ያ ኣኽቢረይ ብፍላይ ዝመሰጠትኒ ካብ ኪሳሪ ሃብተ ዝበሃል እንታይ ይባሃል ኣብ ህይወቱ እንታይ ዓይነት ለውጢ ከም ዘምፀትሉ ወይ ድማ እንታይ ዓይነት ኣራዳዳ ከም ዝሃበቶ ኣብ ወረቐት ብኮምፒውተር ጽሒፉ ፕሪንት ገይሩ ፕላስ atomic habits ትብል መጽሓፍ ምስኣ ህያብ ገይሩ ሰደድለይ ክሳዕሎሚ ምሳይ ካብ ዘለዋያ ናይ ብዙሓት ካኒ ቁጥሮም ውሕደ ይኮነ ሰባት ካኒ ተቐቢለ ማለት ብፍላይ ዓድኻን ገዛ ርእስኻን ሃገርካን ክትፍቅር ጸላእ ምፍጣር አይድለይ ካኒ ትብል ጠቕሲ ንብዙሓት ሰባት ከም ዝመሰጠቶም ከዓ እፈልጥ ማለት እዩ ብምቐጻል ልምድታቶም ንኽቕይሩ እታ መጽሓፍ ኣበርክቶ ከም ዝገበረት ኣብ ምዕራፍ ሓደ ዘላውን ብብዙሓት ሰባት መጻንየን ክብል ፈቱ ስለዚ ልምድታት ካብ ምቕያር ገዛ ርእስኻን ሃገርካን ንምፍቃር ድማ ጸላእ ምፍጣር አይድለይ ካኒ ዝብላ ጠቕስታት بحفشة استدقاقة ما تقصتين نكسر هفتخا كمسكنو يدلي ويز منصر مالتي كابتناتو تخط قصت صنح كسب كابناتو تحستو قلدت بلنا مغنياتوس هيوتو غيراتو كم عين السبنيرو وي اب منتاي تا مصحف زسغاغرتو من قدس انتاي نيرو فقدنيا تخون كمالتي نيشتي ولقاوي ريتويو ግን ደስ በለን ነይሩ ተጠቅሰልና كيسر هبت بوزحت نتبتاتي أغميتلي أبي وتون دانا تازر مستعمل حفظ وسدن بتتي أنا كاب عزيز زموسيت من سياتي أبتبوك ومن علو نوزحت سوات أبنت كخون زبلويس لذي أتتبتي كم عينت أنبيبو كم مهاب ولا أنا عزي تجريما تمسيت أني مالتي جن بزعبا atomic habits كبن استجدد كوينو تسمعني وين ما كم استنكفون أتيا أتوما ولمدتات تبايلات ترجمة زلا متحفة كم هي في وننعي سلازي أبتي لمتاتنا نحرد غير ناس متعناتنا يغير سلازم لو ممكن عير لنا لمتاتنا غير على لو أتوم لو معنتي إن خدم إن قعزم من قدي إن ركبوا لهم بطاطا نبت تصبح ندليز وسطنا كخون اللوم سلازي يودنا غير تلاقينو لمتاتنا غير لنا
ዝብል ሓሳብ ከም ዝርዕመሉ ነጊርኒ ማለት እዩ ኦኬ ዳኒ ካልእ ኣብ ዝተፈላለዩ ማዕስከር ስደተኛታት ብፍላይ ካብ ሊብያ ንዘለዉ ብርክት ዝበሉ ሕታማት ካብ መጽሓፍካ ከም ዝሰደድካ ፈልጥ እየ ኣብ ከመይ ኩነታት ኣሎ እዚ ነገር በፂሕዎም ዶ ዝተላእኸ መጽሓፍቲ ኣኽቢረይ ክሳብ ሎሚ ካብ ብጣዕሚ ዝትንክፋኒ ነገራት ዘለዋ ብዙሕ ግዜ እንታይ ዝበሃል ዝገበር ኩለን እተን መጽሓፍቲ ክሳብ ሕጂ ይበፅሓን ዘለዋ ምክንያቱ ጆርጆ እዩ ኣድረስ ሂቡኒ ነይሩ ኣድራሻ ናይትዮም ዘለዎ ማለት እዩ ስለዚ ናይ ሊብያ ዘለዉ معسكر فح سلازبله اتمصحفت دما كله تتحيز يزلو ማለት እዩ ላዚ ናይ ሊብያ معسكر ዘሎ ተበቲኒቲ معسكر ናቶ ስለዚ ምስተበተነ እቶም አድረስ ዝነበሩ ወይ ድማ እቲ ካልኩሌት ዝገበርናዮ ዋጋ ከም ጉቡእ ክኸይዳ ይካለን ስለዚ ኣብታ ዝተሰሪደና ኣለዋ ብሙሉእ እንግናይ በፅሓን ዘለዋ ማለት እዩ ብሰንክናይ ኣብ ሊብያ ዘጋጠመ ኩነታት ካልእ ኣብ ኤርትራ ተኣትወሉ መንገዲ ተረኺብ ዶ ወይ ካብ ኣብ ኤርትራ ቢብናያ ዝበሉካ ሰባት ኣለው ነው ኣይረኸብኩን ንኤርትራ ሰዲድና ዝበሉ ድንበር ኣብ ኤርትራ ዘንብዋ ሰባት ኣይፈልጥን ግን ክሳብ 10 መጽሓፍ ንኤርትራ ሰዲድ ኣለኹ ክብል ሓደ ኣብ ተስፋ ሚካኤል ስባት ላብ ዝበሃል መጽሓፍቲ ተከፋፍል ዘሎ ኣብ ናይ ተፈታው ተክሶ ገሊጽዎ ነይሩ ማለት እዩ ኦኬ ዳኒሎ ማዓልቲ ብዛዕባቲ ማለተይ ተመጽሓፍ ተንኪፍናያ እምበር ሎማዓልቲ ብቀንዱ ናብቲ ንዕለት 9 ሚያዝያ ማለት እዩ ዝመጽ ቀዳም ዘሎ መደባት ኣብ ሆላንድ ኣመልኪትና ኢና ጻኒሕት ክንገብር ሓቲተካ ማለት እዩ ፈቃደኛው ስለዝኾንካ ሕጂ እንደጊ መደጋጊመ ብሽም ተኸታተልት መደብ መንእሰያት ከመስግነካ ፈቱ ኣብ ሆላንድ ሓደ መደብ ኣዳሊኹም ኣለኹም ንቀዳም ማለት እዩ ከመይ እዩ ዝ መደብ ብከመይ ተኸናዊኑ ያ ኣኽቢረይ ፈለማ ኣኽቢርኪ ስለዝዓደምክኒ ማለት እዩ ኣዚ ከመስግነኪ ይደሊ ስለዚ ናይ ዕለት 9 ወር 4 ኣብ ሆላንድ መደብ ኣለኒ ነቲ መደብ ካብ ንሰርዖ ብዙሕ ግዜ ወላ ተዛሪቦ ይፈልጥ ኾኒ ካልኦት ሰባት ሓዊሰ ከም በዓል ጆርጆ ወይ ድማ ሊኖ ኣፍወርቂ ሕራይ ካብ ዝበሉ ሰባት ነይሮም እዮም ኮንፈረንስ ክንገብር ግን ኣጋጣሚ ኮይኑ ምስ ናይ ኮሮና ከምኡን ናተይ ናይ ወረቐት ፀገም ነይሩ ክሳለጥ ኣይከኣልን ኮሮና ካብ ዓቢ ማለት እዩ ሕጂ ግን ካብቲ ዝመሰጠኒ ነገር ወይ ድማ ነዚ ክገብሮ ዝተገደድኩ ሓንሳብ መማህራን ክመፁ እንድሕር ኮይኖም ኣብቲ ቁኑዕ ቦታ ወይ ድማ ኣብቲ ቁኑዕ ኣካይዳ መማህራን ክመፁ እንድሕር ኮይኖም ተማሃሮ ክህሉ ኣለዎም ሕጂ ተማሃሮ እንተዘይልዮም እቶም መማህራን ነቲ ዘለዎም ፍልጠት ሒዞም መቃብር ኸድዮም እዚ ናተይ ስራሕ ኣይገስ ተማሃሮ ምፍጣር እዩ ስለዚ ተማሃሮ እንድሕር ኣዳልየ መማህራን ክዕድሙ ኣይሽገርን ስለዚ ስርሐይ ተማሃሮ ምድላው ክሳብ ዝኾነ ተማሃሮ ከዳልዩለ ሆላንድ ዝኸይድ ዘሎ ክዝብል ኣራዳዳ ኣለኒ እቲ ዘለና ሓሳብ ከዓ ከካፍሎ ብፍላይ ድማ ነቶም መጽሓፈይ ዘንብዋ ብዕድመ ኣዝዮም ናውሽትዮም ስለዚ ንሶም ካን መጽሓፈይ ዋጋ ካብ ከፈሉላ ኣነ ንዖም ዋጋ ዘይከፍለሎም የብለይን ዝብል ኣብነት ይሰደኒ ወይ ድማ ኣራዳዳ ኣለና ኣኽቢረይ እዚ መደብ ካብ ካናዳ ተጓዒስካ ኢኻ ተካይዶ ዘለኻ ማለተይ ብዙሕ እዋን እውን ዝተለምደ ይኮነን ከምዚ ዓይነት መንቀሳቐሳት ኣይፀንሐን ኣብ ናይ መንእሰያት ኣብ ዘለናሉ ኩነታት ማለት እዩ ከመይ ተኸናዊኑ ክብለካ ከለኹ ብቁጠባዊ መንገዲ ክኸውን ይኽእል ወይ ስፖንሰር ዝገበሩ ሰባት ኣለዉ ድዮም እቲ ሓሳብ ከም ዘለዎ ኮይኑ ከምቲ ዝበልካዮ ተምሃሮ ንምፍጣር ድዩ ንመንእሰያት ንምንቕቃሕ ድዩ ሓደ ዕላማ ኮይኑ ግን ክውን ንምግባሩ ዝተኸፈለ መስዋዕትታት ከመይ ይመስል ኦኬ ኣኽቢረይ ፈለማ ከመስግኖም ዝደሊ ሰባት ኣለዉ ካቢላ ክብሮም ግርማይ ፕላስ ወዲ ቀሺ ዝበሃል ኣሎ እንደገና ዮናስ መናግሳይ ማለት እዩ ኣይገስ ወዲ ቀሺ ስሙ ሃብታም ዮሃንስ ተተጋጊ ግን ወዲ ቀሺ ተተሓዘለየ ማለት እዩ ስለዚ እነዚኦም ምስ ከፈልክዎም እቲ ብኡ ዝኸውን ዘሎ ናይ ደራሽ ናይ ኩሉ ነገር ክሳብ ሕጂ ንሶም እዮም ዘዳልዎ ዘለው እቲ ናተይ ተራ ምምፃእ ጥራሕ እዩ ዘሎ ስፖንሰር ንዝኾነ ኣካል ዘይሓተትኩ ክኸውን ክእለ ኣይሓተትኩን ካቢላውን ኣይሓተትን ስለዚ ኩሉ ነገር ባዕልና ኢና ንገብሮ ነዞም ሰባት እዚኦም ግን ከመስግኖም ይደሊ ማለት እዩ ነቲ ሓሳብ ምስ መፀ ክነተግብሮ ኣለና ኢሎም ሰርሖ ዘለው ንሶም እዮም ክብል ፈቱ ኣኽቢረይ ስለዝበለ ሓደ ስፖንሰር የለ ኦኬ ካልእ ኣቐዲምካ ጠቂስካ ፀኒሕካ ተምሃሮ ምፍጣር እዩ ኢልካ ንእሽተይ ቀላዕለ ምስ ተወስኽታ ትመስል እያ ግን ሓፈሻዊ ዕሙቕ ብዝበለ ዕላምኡ ከመይ እዩ ዕላምኡስ እንታይ እዩ እንታይ ዓይነት ኣርእስቲ ሒዝካ ኸ ትመፅእ ኣለኻ ንስኻ ከም ዳንኤል ያ ኣኽቢረይ እቲ ዕላማ እንታይ መስለኪ ኣብቲ ፖስተር ኣቐሚጠ ኣለኹ ምስ ብዙሓት ሰባት ከማን ክተሳሓቦም ቀንያ ርአየ ኣለኹ እንታይ እትብልታ ኣብ ላዕሊ ዝፅሕፍቲ ዘላ ንሰባት ክትልውጦም ኣይትኽእልን ኢኻ ዝልወጠሉ መድረኽ ግን ክተዳልወሎም ትኽእል ኢኻ ዝብል እዩ which means እንታይ ሰባት ብዘይናቶም ድላይ ወይ ድማ ብዘይናቶም ፍቓድ ብዘይናቶም ሓረርታ ክትልውጡ ወላ ንስኻ ክንዲ ዝፈተኻ ፍተዎም ክንዲ ዝደለኻ ድለዮም ክልወጡ ኣይከኣልን እዩ ግን እንታይ
እንታይ ለይ ዝኣምን ሚቲንግ ኤንድ ኢቨንትስ ወይ ድማ ኣኼባን ዝኾነ ሰሚናራት ተሎ ኮይኑስ ንሰባት ይሃንፅዎ እዮም ወይ ድማ ኣእምሮ ደቂ ሰባት ኣብኡ ይህነት እዩ እቲ ኣኼባ ደይኮነ ወይ ድማ እቲ ሰሚናር ደይኮነ ንሰባት ዝሃንፆም እንታይ ራ እቲ ኣብኡ ዝወፅእ ኣብኡ ዘሎ ኤነርጂ ወይ ድማ ኣብኡ ዝርአ ገጸ ባህርያት ወይ ድማ ኣብኡ ዝወሃብ መደረታት ወይ ድማ ሓሳባት ወይ ድማ እቲ ነንሕድሕዶም ምጥምማቶም ንሰባት እቲ ኤነርጂ ናቶም ይብርኽ ወይ ድማ እቲ ናይ ክትልወጥ ምድላይ ዕድል ይብርኽ ስለ ዝኾነ ሰባት ኣብ ሰሚናራት ክሳተፉ ከም ዘለዎም ድሕሪ ገዛ ርእሶም ክልውጡ ይደልዩ ኣለዎ ኮይኖም ከምኡ ዓይነት ሰሚናራት ኣዝዩ ኣገዳሲ ምዃኑ ኣሚነ ኣዳልዮ ስለዚ ንሰባት ዝልወጡሉ መድረኽ ንምድላው እዩ ሰለስተ ኣርእስቲ ሒዘ ይመጽእ ኣለኹ ባይ ወገን ኣብቲ ቦታ ሰለስተ ሰባት ክንዛረብ ኢና ክብሮም ግርማይ ሄቨን ዛይድ ኣነ ማለት እዩ ናይ ሄቨን ዛይድ ናታ ኣርእስቲ ኣለዋ ክብሮም ከምኡ ኣነ ግን ኣብ ሰለስተ ነገራት ወኪረ ክዛረበ ኣብ እንታይ ይበሃል ስርዓተ እምነት ማለት እዩ ስርዓተ እምነት ማለት belief system ናይ ደቂ ሰባት ንሕና ከመይና ተሃኒጽና ዘለና ወይ ድማ ነቲ ተሃኒጽናሉ ዝነበርና ከም ዳንኤል ከመይ ጌርና ኣፍሪስና ከም ብሓድሽ ባዕልና ንህነጽ ንመን ንሰምዕ ከመርጽ ከም ዘለና ዝብል ሓደ ኮይኑ ካልኣይ ከም ዓውዲ ዘፍቅደለይ ከም ፋይናንሻል ኤዱኬተር ኮይነ ዝሰርሕ ኣብዚ ዓዲ ስለዚ ብዛዕባ ገንዘብ መሰረታዊ ብዛዕባ ገንዘብ ዝብል ሓሳቡን ሒዘ መጽእ ኣለኹ ሳልሳይ ከዓኒ ህይወትና ምልኣት ንክህልዎ እንታይ ክንገብር ኣለና ዝብላ ሰለስተ ኣርእስቲ ምልኣት ስርዓተ እምነት ገንዘብ ዝብላ ኣርእስቲ ሒዘ መጽእ ኣለኹ ከምቲ ዝበልኩ ግን እቲ ዘለና ደቂ ሰባት ምስ ሞት እንዳተቀዳደምና ኢና ንነብር እቲ ዘለና ከዓኒ ሒዘን መቃብር ክኸይድ አይደለኒ ከካፍሎለኒ ካብ ዝብል ሓሳቤ ኣኽቢረይ ስለዚ ንሰባት ክንልውጦም ኣይንኽእልና ገዛ ርእሶም ዝልውጥሉ መድረኽ ግን ክነዳልወሎም ንኽእል ኢና ስለዚ ኣተሓሳስቦኦም ምስ ተለወጠ ድማ ህይወቶም ክልወጥ እዩ ንሕና እውን ከምኡ ብሓንሳብ ኮይንና ንኽንልወጥ እቲ መድረኽ ይቕኒለይ ስለዚ ከነጠቐልሎ እንተኮይና እቲ ትሕስ ማለት ዕላማ ናይቲ መዓልትስ ምንቕቃሕ እዩ ማለት እዩ ልክዕ ሞቲቬሽናል ስፒኪንግ ከም ዝብልዎ ብእንግሊሽ ማለት እዩ ናይ ምንቕቃሕ መዓልቲ እዩ ኢኻ ትብለና ዘለኻ እቲ ሰሚናር ማለት እዩ ናይ ምንቕቃሕ መዓልቲ እዩ ብትኽክል ዳኒ ብዛዕባ ሞቲቬሽናል ስፒኪንግ ወይ ከዓ ናይ ምንቕቃሕ ዘረባታት ወይ ሰሚናራት ብዙሕ ግዜ ኣብ ማሕበራዊ ሚድያ ብዛዕባኡ ኣመልኪትካ ወይ ንስኻ ክትህብ ርኢ ኣለኹ ወይ ኢንተርቪው ክትገብር ሓደ ክልተ ግዜ ዝኸውን እውን ኣብ መደብ መንእሰያት ተነኺፍናዮ ነርና ምስለኒ ኣብዚ መደብና ሞያኻ ድዩ ወይ ተማሂርካዮ ዲኻ ወይ እስኻ ስራሕካ እንታይ እዩ ኣኽቢረይ ኣነ ስርሐይ ሕጂ ዝሰርሓሉ ዘለኹ ከም ናይ ገንዘብ ኣማኻሪ ወይ ድማ መምህር ኮይነ ይሰርሕ ኣለኹ ኣብ ካናዳ ማለት እዩ ምስ WSB World System Builders ዝበሃሉ ካምፓኒ ኣለዎ ማለት እዩ ወይ ድማ ስለዚ ሞቲቬሽናል ስፒከር ወይ ድማ እዚ እናቱ ኮርስ ኣይወሰድኩም ኣነ ዝወስዶም ክልተ ኮርስ ኣለዉ ሊደርሺፕ ትሬን ይወስደ ሶሉስን ረብዕን ንኸባቢ 2 ዓመት ዝኸውን ንኸባቢ 2 ዓመት ሰዓት ኮርስ ወሲደ ኣለኹ ኣብ ሊደርሺፕ ማለት እዩ ስለዚ እቲ ናይ ምዝራብ እቲ ናይ ምንቕቃሕ ክእለት ካብኡ ዘጥረኽዎ እንተደይ ኮይኑ ብፉሉይ ኮርስ ንዑ ኢለ ዝወሰድኩ የለን ስለዚ ካብ ሰለስተ ነገራት ኣምፅኦም ካብታ ናይ ሊደርሺፕ ትሬን ፕላስ ናይ ካብ ምንባብን ካብታ ናይ ሊደርሺፕ ትሬን ወስደን ን2 ዓመት ሶሉስን ረብዕን ወስደን ኣምፅዮ ማለት እዩ ክብል ፈቱ ንዑ ኢለ ዝኸድኩ ኮርስ ወይ ድማ ዝወሰድኩ ትምህርቲ ግን የለን እንታይ ደኣ ምስቲ ስርሐይ ግን ዝኸይድ እዩ ማለት እዩ ምክንያቱ ኣብቲ ዘለኽዎ ስራሕ ዋላ ንክህሉ እንድሕር ደኣ ኮይነ ናይ ሰባት ንሂወተይ ናይ ካልኦት ሰባት ህይወትን እንዳማዓራርኩ ክኸይድ ኣለኒ ማለት እዩ ስለዚ ኣይገስ እቲ ንሰባት ምንቕቃሕ ፓርቲ ናይ ስርሐይ ጥራሕ ዘይኮነስ ናይ ህይወተይ እዩ ክብል ፈቱ ካብ ኣዝዩ ደስ ዝብለኒ እዩ መደብ መንእሰያት ኣብ ሬድዮ ኤረና ካልኦት ሰባት ጠቂስካ ለይ ፀኒሕካ ክብሮም መን እዩ ክብሮም እንታይ ዝገብር ወይ ሄቨን ኢልካ ንፀኒሕካ መን እዮም እዞም ሰባት እዚኦም ኣብ ምንታይ እዮም ከዝነጥፉ ኦኬ ክብሮም ግርማይ ኣብ ሆላንድ እዩ ዝነብር ናይ ነርሲን ተማሃራ እዩ ከምኡ ድማ ሓንቲ ዘይተሓትመት ወይ ድማ ኣብ መንገዲ ሕትመት ዘላ መፅሓፍ ዘለቶ ሰብ እዩ ኣብ ዝቐረባ ግዜ ክትሕተምያ ማለት እዩ ኣብዚ ናይ መንእሰያት ምትብባዕ ድማ ነዊሕ ግዜ ኣብ ሶሻል ሚድያ ዝነጥፍ እዩ ስለዚ ናይ ክብሮም በዚ ክሓልፎ ዝበዝሑ ሰባት እውን ክፈልጡ ወይም ዝብል ገምጋም ስለ ዘለኒ ሄቨን ዛይድ ኣዝያ ንእሽቶ እያ ብዕድመ ኣዝያ ንእሽቶ እያ ኣብ ሶሻል ሚድያ ካብ ዝረኣኽዎም ካብ ዝድነቓ ደቂ ኣንስትዮ ሓንቲ እያ ኣኽቢር ሓፍተይ እሳ እተውፅኦም ቃላት ወይ ድማ እሳ ንሰባት እትህቦም ቃላት ኣዝዮም ሓገዝቲ እዮም ብሂወት ንክቕፅሉን ሰባትን ትርጉም ምንባር ንክርድኦምን ወይ ድማ እቲ ዘለዋ እተበርክት ዘላ ሓፍቲ እያ ስለዚ ብኸመይ ከዓ ምስኦም ኮይነ ሓደ ነገር ከዳልዎ ሲነ ድሓር
ክብሮምን ሄቨን ኣብ ሆላንድ እዮም ዝነብሩ ስለዚ ብሆላንድ ዝነብሩ ንሕዳ ኮይኖ እቲ መድረክ እንድሕር ተፈጢሩ ድሕሪኡ ናይ ምቕላስ ሓላፍነት ከዓ ናቶም ይኸውን ማለት እዩ ኣብ ሶሻል ሚድያ ዝነጥፉ እዮም ክልቲኦም ከዓኒ ኣዝዮም ብሉፃት ሰባት እዮም ክብል ይፈቱ ያ ዳኒ ኦኬ ካብ ካናዳ ክትጓዓዝ ዘለካ ከም ቀዲምና ዝጠቀስናዮ ማለት እዩ ከመይ ማስምስ ኩነታት ስራሕካ ከመይ ኮይንልካ እዝስ ብነፃ ወይ ብቮለንተሪ ትገብሮ ዘለካ እዩ ከመይ ተኸናዊንልካ ምክንያቱ ስደት ንርኢ ኣለና ንኩሉ ሰብ ከቢድ እዩ ናይ ስራሕ ክፍተት ክትረክብ ማለት እዩ ታ ዘላትካ ክፍተት ካስ ወይ ምስ ፋሚሊ ወይ ምስ ገለ ክትሕልፋይካ ትውስን ምስ ዘሎ ናይ ግዜ ድሩትነት ከመይ ኣመሓዲርካዮ ኣኽቢረይ ያ ናብራ ከምቲ ንሪኦ እንዲ ኩሉ ሰብ ናብራ በቃ ካብ ናይ ከም ኩልና ከምቲ ዝበልክዮ ኣዝዩ ከቢድ እዩ ብዝሕጂ ግዜ ግን ሓደ ነገር ኣሎ ከምዚ ክትገብሮም ዝግባእካ ነገራት ኣሎ ሕጂ ኣብ ሂወት ክልተ ዓይነት ቃንዛ እየን ዘለዋ ትብል ፅሕፍትላ ብጣዕሚ ደስ ትብለኒ ሓንቲ ናይ ጣዕሳ ቃንዛ ክትከውን እንከላ ሓንቲ ከዓኒ ናይ ዘይትፈትዎም ነገራት ምግባር ቃንዛ እያ ዘይትፈትዎም ነገራት ክብል ከለኹ ዲስፕሊን እያ ትኸውን ዘላ ግን ናብ ሓደ ቦታ ክትበፅሕ ደሊኻ ኣለኻ ሕጂ ናብኡ ንክትበፅሕ ግን ክትገብሮም ዘይሙቻኣት ነገራት ክኾኑ ክትገብር ኣለካ እዩ ሕጂ ናተይ ከምኡ ይኾኑ ኣሎ ኣነ ብዚ ኮይነ ስራሕ ክሰርሕ ገንዘበይ ክእቱ እንጀራይ ክኣሪ እቲ ኣነ ዝፈትዎ ነገር እቲ ዘይፈትዎ ነገር ከዓኒ ወፃኢታተይ ገይረ ናብ ካልኦት ሰባት ኢንቨስት ክገብር እዩ ማለት እዩ ስለዚ ግን ኣብኦም ግን ረብሓ ኣለኒ ኣብቶም መንእስያት ምክንያቱ ኣብ ሰባት እቲ እንኮ ኢንቨስትመንት ትገብሮን ኣዝዩ ብሉፅን ኣብ ገዛ ርእስኻ እዩ እቲ ካልኣይ ወፍሪ ትገብሮ ወይ ድማ ኢንቨስት ትገብሮ ድማ ኣብ ሰባት እዩ ናቶም ዓወት ናይቶም መንእስያት ኣብ ሆላንድ ዘለዎ ርዮም ኣብ መላእ ዓለም ዘለዎ ዓወት ናተይ ዓወት ኢለ ዝኣምን ስለዚ ናቶም ዓወት ናተይ ዓወት ንሕር ደኣ ኮይኑ ኣነ ተረባሕ እየ ስለዚ ብኸምኡ ዋጋ ክኸፍል ወሲነ ኣዝዩ ከዓ ከቢድ ዋጋ ከዓ ኣይኮነን ምክንያቱ ምስቲ ዝደልየ ዘለኹ ነገር ምስቲ ናይ ሰባት ዓወት ክሪኢ ሃረር ዝብሎ ዘለኹ ድሓር ብኻዝ ከምዚ ዘይገበርኩ ኢለ ካብ ዝጣዓስ ሕጂ ክኸፍሎ ኣለኒ ኢለ ስለ ዝሓሰብኩ ኣኽቢረይ ተመሊሳቱ ኮይና ብገለ ጫፋ ተስፋ ይገብር ያ ብሽም ኩሎም መንእስያት ኤርትራ ከመስግነካ ፈቱ ዳኒ ነቲ ኩሉ ግዜ ትገብሮ ንመንእስያት ዝስማዓካ ሓላፍነት ብሓፈሻ ነቲ ማሕበረሰባዊ ሓላፍነት ማለት እዩ ብግቡእ ክትንቀሳቀሰሉ ስለ ዝርኤካ ኩሉ ግዜ ከም ሰባነ ማለት እዩ ደጊመ ደጋጊመ ብሽም ኩሎም መንእስያትን ተኸታተልቲ መደብ መንእስያትን ከመስግነካ ፈቱ ካልእ ትፅቢታትካ እንታይ እዩ ተሳትፎ መንእስያት ከመይ ክኸውን ኢልካ ትግምት ኣኽቢረይ ፈለማ እቲ ምስጋና ዘድልየ ኣይኮነን ናተይ ናትክን ጉቡእና እዩ ስለዚ ጉቡእ እዩ ኢለ ክሓልፋ ነታ ናይ ምስጋና ተፅቢተይ ሓቂ ዘረባ ከምዚ ክስታይ እዩ ኣኽቢረይ መሴጅ ዝመፀኒ ኣሎ ስፔሻሊ ካብ ኖርዌይ ካብ ጀርመን ገለ ዝመፁ ሰባት ኣለዉ እዮም ክንመፅ ኢና ዝበሉ ካብ ሆላንድን ክንመፅ ኢና ዝበሉ ሰባት ኣለዉ እዮም ስለዚ ዕድመ ኣኽቢሮም ክንመፅ ኢና ዝብልታይ ዝበሃል ስለ ዝገበሩ ካብ ልቢ ከመስግኖም ይደሊ ካልኣይ ግን ከምዚ ዝብል ኣረዳዳ ኣለኒ ስርሐይ ምዝራእ እዩ ምናልባት ወዲ ሓረስታይ ብዙሕ ግዜ ስለንብላ ወዲ ሓረስታይ ስለዚ ሓረስታይ ከዓኒ ክንዲ ዝኹንታል ክእቱ እየ ኢሉ ኣይኮነን ዝሓረስታይ ደኣ ክእቱ ክሓፍስ ምዃኑ ኣሚን እዩ ዝሓርስ ስለዚ ናተይ ስራሕ ምዝራእ እዩ ኣነ ክዘርእ ከይዳ ኣለኹ ሰባት ተቐሪቦም ክፀንሑ ንከዓኒ ድላየ እዩ ማለት እዩ ስለዚ ነዚ መስል ብሕፅር ዝበለ ኣነ ኣብቲ ቦታ ክርከበ ሰባት ክርከቡ ከዓ በዓል ሙሉእ ተስፋ እየ ስለዚ ክንዘርእ ንኸይዳ ኣለና ዝብል መልእኽቲ ጥራሕ ኢና ኣብዚ ሕጂ ግዜ ንሕልፍ ዘለና ሰባት ከዓ ድልዋት ኣለና ዝብሉን ኣለዉ እዮም ክብል ደሊ ያ ከም ዝመስለና ኣነ እውን እቲ ሓደ ክፍተት ኣብቲ ሕብረተሰብና ብፍላይ ኣብ ስደት ዘለና ማለት እዩ እዚ ነገር እዚ ክፍተት ኣለና እዩ ሓድሕድ ምንቕቓሕ ብኣካል መፂኻ ምዝርራብ ሰሚናራት ብፍላይ ኣብ ዝሎሚ ግዜ ሲ ዓለም ብከምኡ ዳርጋ ሃብታም እያ ክንብል ንኽእል ብዙሓት ኣነቓቓሕቲ ኣለዉ ዝተፈላለዩ ቋንቋታት ማለት እዩ ነዚ ጀማሪ ኢኻ ኢለ ግምት ዳኒ መሊሰ ከዓ ከመስግነካን ከድንቐካ ንደሊ ማለት እዩ ከም መንእሰይ ኣነ ካልእ ናይ መወዳእታ ሕቶይ ክትዘውር ዲኻ ብሃገራት ኤውሮጳ ወላ ኣብ ሆላንድ ጥራሕ ይመደብካ ኣኽቢረይ ምስ ግዜ ዘለኒ ኣብ ሆላንድ ጥራሕ እያ እቲኣ መደብ ምክንያቱ ዝኸደን ዘለኹ መዓልትታት እውን 15 መዓልቲ ገለ እየን ስለዚ ኣብ 15 መዓልቲ ስለዝኾነ እታ መደብ ዘውፃኽዋ ኣብ ሆላንድ እያ ኦኬ ተስፋ ገበር ብኻልእ ግዜ መሊስካ ኣብ ማለት ኣብ ኩሉ ሃገራት ዘዝውር ዕድልን ግዜን ክትረክብ ካልእ ትሕልፎ ሓበሬታ እንድሕር ኣሎ ኮይኑ ዕድል ከበካ ቴንክ ዩ ኣኽቢረይ ፈለማ ንዓኽን ንመሳርሕትኽን ኣኽቢርኩም ስለ ዝዓደምኩምኒ ካብ ልቢ ከመስግነኩም ይደሊ ስለዚ ኣብ መጨረሻ ክብሎ ዝደሊ እንተሎ ኮይኑ ንሰባት ክትልውጦም ኣይትኽእልን ኢኻ ገዛ ርእሶም ዝልውጥሉ መድረኽ ግን ክትዳልወሎም ትኽእል ኢኻ ስለዚ ኣኼባ ሰሚናራት ድማ እትናትና ኣተሓሳስባ ወይ ድማ እትናትና ማይን ቢልድ ይገብሮ ወይ ድማ ይሃንፀ እሞ
ኣብቲ ቦታቲ ኣብቲ ናብታ ከተማ ወይ ድማ ናብ ሆላንድ ዝቐረብኩም ዘለኹም ኣብቲ ቦታቲ ክትርከቡ ተስፋ ይገብር ወይ ድማ ናብቲ ቦታቲ መፂኹም ምሳና ክትውዕሉ ክዕድመኩም ይፈቱ ስለዚ እያቐኒየለይ ክብል ደልኻ ንኹልኹም ነቶም ኣብኡ ክንሳተፍ ኢና ኢሎም ዘተባብዑንን ነቶም ድሮ ክንመፂና ኢሎም መልእኽቲ ፅሒፎም ዘለዎም ድማ ስለ ዘኽበርኩምኒ أزي كمسكنكم دلي كبلهم فتو نحن نمسكنك داني بسلام مزقنا بهاجر هولاند سلام من قدي قبلك بشم تختاتلت مدب من ساعات دقي مدقاقي ما خبسكنك فتو نزقنا حنا حتيرت أنا حوت تبغى عدلك برلك تسفى قبر عاود تستحفظوا له مع التخون مالتي أزي كمسكنك يا خبير حفتي يعني اللي كبرتها باللي زخبركم تخطاتلتي مدب منسيات نلوم زدالنا لكم مدب كم استخطاتلكم وإنيرو بزغربنا لكم مدبات عجيبكم كم تخونوا ومن تنايو كسب زمت حموس مزدرفو مدبات رديرنا حرقكم سنايك أنا